ብካሜራ ዝተሰነየ ሓለዋታት ቀንዲ ፍታሕ ምርካብ ገበነኛታትን ገበናዊ ጉዳያት ኣብ ምርካብ መሰረታዊ መፍትሒ ምዃኑ ተሓቢሩ። ሃገራዊ ቁጠባ ሽወደን ኣብ ዘለዎ ጠጠው ናይ ምባል ተርእዮ ዘመላኽት ዝተፈላለዩ ተርእዮታት ከም ዝተመዝገቡ ክኢላታት ቁጠባ ሓቢሮም። ሰላም ክቡራት ተኸታተልቲ መደብ ትግርኛ ኣልኮምፒስ፣ ከመይ ኢልኩም ቀኒኹም? ገለ ካብ ናይ ሎሚ ዜናታት ኣርእስታቶም ክትከታተሉ ጸኒሕኩም፣ ናብ ዝርዝር ክእትወኩም እየ። መሓር እብርሃም ካብ ስቱድዮ ኣልኮምፒስ ትግርኛ። ኣብ ሽወደን ገበነኛታት ኣብ ትሕቲ ቁጽጽር ንምውዓል፣ ብፍላይ ከኣ መዕለቢ ዘይተረኽቦም ጉዳያት ቅትለትን ካልእ ገበናትን ፍታሕ ንምርካብ፣ ኣብ ዝተፈላለዩ ቦታታት ብካሜራ ተሰንዮም ዝግበሩ ሓለዋ ቀንዲ መፍትሒ ምዃኑ ተገሊጹ። እዚ ዝተገልጸ፣ ነቲ ካብ ግዜ ናብ ግዜ እንዳማዕበለ ዝመጽእ ዘሎ ሰባት ንዘርኣይዎን ምንቅስቓስን ፍጻመታትን ገበንን ክምስክሩ ዘለዎም ፍርሒ እንዳሓየለ ብምምጽኡ ንዘሎ ኣሸጋሪ ኩነታት ከም መተካእታ ፍታሕ ተባሂሉ ከም ዝኾነ ትካላት ምክልኻል ገበናትን ክኢላታት ሕግን ኣብ ዝሃብዎ ሞያዊ ርእይቶ ተመርኪሱ ምዃኑ ሬድዮ ሽወደን ሓቢሩ። ኣብ ሽወደን ብሰንኪ መሰኻኽር ምስክርነቶም ክህቡ ፍቓደኛታት ስለ ዘይኮኑ፣ ቅትለት ነብስን ዓመጽን ወሲኽካ ማእለያ ዘይብሎም መዕለቢ ዝሰኣኑ ጉዳያት ከም ዘለዉ ክፍለጥ እንከሎ፣ ናይዚ ጠንቂ ከኣ ትካላት ፍትሒ ንድሕነት መሰኻኽር ዝህብዎ ውሕስነት፣ ምስጢራውነትን መሰኻኽር ንምሕላው ዝግበሩ ድኹማት ንጥፈታት ከም ተወሳኺ ጸገም ምዃኑ እቶም ሰብ ሞያ ሕግን ቤት ጽሕፈት ምክልኻል ገበናት ሽወደንን ኣመልኪቶም። ሃገራዊ ቁጠባ ሽወደን ክወድቕ ዝኽእለሉ ሓደሽቲ ምልክታት ይረኣይ ምህላዉ ዘመላኽት ተርእዮ ከም ዝተኸሰተ ቁጠባዊ ክኢላታት ባንክ ስዊድንን ብሰሉስ ኣብ ዝሃብዎ ሓድሽ ጸብጻብ ኣፍሊጦም። ዓቕሚ ኢንዱስትሪ ሽወደን ናይ ምግዛእን ናይ ምሻጥን ዓቕምታት ካብ ግዜ ናብ ግዜ እንዳተሸምረረ ምስ ምኻዱ ዝረኣይ ምጉዳል ዓቕሚ ሃገራዊ እቶትን ንጠቕላላ ቁጠባ ሽወደን ኣብ ደውታ ወይ እውን ብዝተወሰነ ደረጃ ውድቀት ከስዕብ ከም ዝኽእል እቲ ኣብ ባንክ ስዊድን ዘሎ ጨንፈር ማሕበር ሓለፍቲ ዕዳጋ ዝተዳለወ ቁጠባዊ ትንታነ ሓቢሩ። ብመሰረት እቲ ጸብጻብ፣ ብፍላይ ኣብ ኢንዱስትሪ ሽወደን ዘሎ ምትሓት ጠለብን ምንቁልቋል ዓቕሚ ናይ ምግዛእን ዘሎ ሕጽረታትን ወሲኽካ፣ ዓለምለኻዊ ቁጠባዊ ጸገማት ተወሲኽዎ ንጠቕላላ ሃገራዊ እቶት ስለ ዝተንከፎ፣ ምንቁልቋል ክብሪ ባጤራን ሽወደን ብመንጽር ሸርፊ ዶላርን ኤውሮጳን ዘሎ ክብሪ ሓደ ካብ ምልክታት ናይ ደውታ ቁጠባ ሽወደን ምዃኑ እቲ ጸብጻብ ኣመልኪቱ። እቲ ጸብጻብ ነቲ ኣብ ቀረባ ግዜ ንዝተኸሰተ ተመሳሳሊ ጸገም ሃገረ ጀርመን ብምጥቃስ፣ እቲ ምልክታት ምንቁልቋል ቁጠባ ፍታሕ እንተዘይተረኺብዎ፣ እቲ ሃገራዊ ባንክ ሽወደን ተሊምዎ ዘሎ ምዕቃብ 2 ሚእታዊት ካብ ምንቁልቋል ሸርፍን ኣብ ምምራሕ ሃገራዊ ወለድን ናይዚ ዓመት ንምፍትሑን ንምርካቡን ጸገም ክኾኖ ከም ዝኽእል እቲ ሓዳሽ ጸብጻብ ሓቢሩ ኣሎ። ሎሚ ዓመት ዓብዪ ጠለብ ክታበት ኣንጻር ኢንፍሉዌንዛ ንምምላእ ዳርጋ ኩለን ምምሕዳር ዞባታት ሽወደን ዓብዪ ናይ መድሃኒት ቀረብ ብምግዛእ ምድላዋት ተገይሩ ኣሎ ክብል በዓል መዚ ምክትታል ጥዕና ህዝቢ ኣፍሊጡ። ብመሰረት እቲ ሓበሬታ፣ ዝሓለፈ ዓመት ዝነበረ ሕጽረት ናውቲ መድሃኒትን ክታበትን ምእንቲ ከይድገም፣ ሎሚ ዘበን ዝሓሸ ምቅርራባት ብምግባር፣ ዞባታት ጠለብ ህዝቢ ንምምላእ ምድላዋት ስለ ዘጻፈፋ፣ ብግቡእ ዝርግሐ ንተጠቀምቲ ኣገልግሎት ክወሃብ ምዃኑ እቲ ቤት ጽሕፈት ኣብ ዘውጽኦ መግለጺ ኣመልኪቱ። ኣብዚ ናይ ሎሚ ዓመት ክታበት ኣንጻር ኢንፍሉዌንዛ ካብቲ ዝሓለፈ ዓመት ንሰለስተ ዓይነት ሕማም ሰዓል ጥራይ ዘይኮነስ፣ ንኣርባዕተ ዓይነት ሕማም ሰዓል ክታበት ከም ዝወሃብን እቲ ሕማም ከም ዝከላኸልን ኣብ ካልኣይ ሰሙን ወርሒ ሕዳር ክወሃብ ከም ዝጅምር እቲ መግለጺ ሓቢሩ። ኣብ ኣወሃህባ ክታበት ኣብ ተኣፋፊ ኩነታት ጥዕና ንዘለዉ ሰባት ቀዳምነት ብምሃብ ከም ዝጅምር እውን እቲ ጸብጻብ ናይቲ በዓል መዚ ኣተሓሳሲቡ። በዓል መዚ ኢመግሬሽን ንጉዳይ ሶርያ ሒዝዎ ዝጸንሐ ፖሊሲ ብምቕያር፣ ብጉዳይ ሶርያ ዑቕባ ብምሕታት ፍቓድ ምሃብ ደው ከብል ከም ዝወሰነ ኣዊጁ። እቲ ቤት ጽሕፈት ንጉዳይ ሶርያ ብዝምልከት ሒዝዎ ዝጸንሐ ድሕረ ባይታ ኣብዚ ሕጂ እዋን ኣብ ሶርያ ስለ ዝተቐየረ ፖሊሲኡ ክቕይር ከም ዝተገደደ ሓቢሩ ኣሎ። ብመሰረት እዚ፣ ጉዳዮም ተቐባልነት ዝሰኣኑ ዜጋታት ሶርያ ናብ ሃገሮም ከም ዝምለሱን ብውሕዱ ኣብ ርእሰ ከተማ ሶርያን ገለ ከባብታት ኩነታት ናብ ንቡር ተመሊሱ ኢሎም ዝተኣመነሎም ቦታታት ስደተኛታት ክመልስ እቲ ከም ዝደሊ እቲ በዓል መዚ ብዘውጽኦ ሓበሬታ ኣመልኪቱ። እዚ በዓል መዚ ኢመግሬሽን ዘውጽኦ ሓድሽ ውሳነ ካብ ብዙሓት ንኩነታት ሶርያ ዝከታተሉ ሶርያውያንን ካልኦት ብርቱዕ ተቓውሞን ነቐፌታን ገጢምዎ ከም ዘሎ፣ ብዙሓት ሶርያውያን ነቲ ውሳነ ኣብ ባይቶ ንዘሎ ሓቃዊ ሓቀኛ ክውንነት ዘየገናዘብ እዩ ብምባል ተቃውሞኦም ከስምዑ ጀሚሮም ከም ዘለዉ ይንገር። እዚ ውሳነ ኣብ ተግባር እንተ ደኣ ውዒሉ፣ ሽወደን ናይ መጀመርያ ምዕራባዊት ሃገር ሓተቲ ዕቑባ ሶርያውያን ትነጽግ ዘላ ሃገር ክትከውን እያ ተባሂሉ ኣሎ። ይኹን እምበር፣ እቲ በዓል መዚ ብጭቡጥ መጽናዕቲ በጺሐዮ ንዝበሎ ውሳነ፣ ብሽም ሶርያ ዝወሃብ ንዝነበረ መሰል ዕቑባ ተሪፉ፣ ብውልቃዊ ዕቑባ ንዝግብኦም ጉዳያት ጥራይ ከም ዝርኢ ኣብቲ ዝሃቦ ሓበሬታ ኣመልኪቱ። እታ ኣብ ዓለምና ሓንቲ ካብ ሓያላን ሃገራት ተባሂላ ትፍለጥ ሃገረ ቻይና፣ ሓደሽቲ ዘመናውያን ዝኾኑ ኑክሌራዊ ኣጽዋር ብወግዒ ንምርኢት ከም ዘቕረበት ኣብዚ ሰሙን እዚ ዝወጹ ጸብጻባት ኣመልኪቶም። እዚ ብምኽንያት 70 ዓመት ዕለተ ልደት ኮሚኒስታዊ ስርዓት ቻይና ምኽንያት ብምግባር፣ ብፍላይ ንምርኢት ዝቐረበ ወታደራዊ ሰልፊ ንዶንግፈን ዝተባህለ ኣህጉራዊ ተወንጫፊ ባሊስቲክ ተሸካሚ ሮቦት ወሲኽካ፣ ማእለያ ዘይብሉ ኑክሌራዊ ኣጽዋር ንመጀመርያ ግዜ ንምርኢት ከም ዘቕረበት ክፍለጥ ተኻኢሉ። ገለ ካብቲ ሕጂ ብወግዒ ንምርኢት ዝቐረበ ዘመናዊ ኑክሌራዊ ኣቶሚክ ቦምብን ካልኦትን፣ ኣቐድም ኣቢሉ ብዝተፈላለዩ ወገናት ክጥርጠር ዝጸንሐ ብዓይነቱ ኣዝዩ ዘመናዊ ኣጽዋር ምዃኑ ይንገር። ኣብ ወተሃደራዊ ትካል ምርምር ሽወደን ተመራማሪ ወተሃደራዊ ጉዳያት ዝኾነ ፐር ኡልሶን፣ ነቲ ፍጻመ ቻይና ከም ዘይትድፈርን ንዝኾነ ዘመናዊ ትንኮሳ ኣጽዋር ብዘመናዊ ግብረ መልሲ ክትህብ ከም እትኽእል፣ ብፍላይ ከኣ ንምዕራባውያን ንምርኣይ ዘዳለወቶ ዝተወጠነ ክስተትን ተርእዮን ምንባሩ ክብል ሞያዊ ትንተና ከም ዝሃበሉ ተፈሊጡ ኣሎ። ክቡራት ተኸታተልቲ መደብና፣ ስጋብ ሕጂ ክትከታተልዎ ዝጸናሕኩም ዜናታት ናይ ሎሚ እዩ። ናብ ኩነታት ኣየር ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ሰናይ ምክትታል። ዝኸበርኩም ተኸታተልቲ መደብና፣ ስጋብ ሕጂ ክትከታተልዎ ዝጸናሕኩም ዜናታትን ንኩነታት ኣየር ዝምልከት ሓበሬታን በዚ ተወዲኡ ኣሎ። ኣብ ዝመጽእ ዘሎ ሰሙን ብተመሳሳሊ መደብ ስጋብ ንራኸብ፣ ቅድሚ ደሓን ቀንዩ ምባል ሓበሬታ ከመሓላልፈልኩም እደሊ። ኣብዚ እዋን እዚ ሰባት ኣብ ምስልጣንን ከምኡ እውን ቤት ጽሕፈት ኣብ ምቕያርን ስለ ዝቐነና፣ ፕሮግራምና በቲ ዝተመደበሉ ሰዓት ይኸይድ ኣይነበረን። ካብዚ እዋን እዚ ጀሚሩ ግን ብቐጻሊ ክካየድ ምዃኑ በዚ ኣጋጣሚ እዚ ንሕብር። ኣብ ዝመጽእ ዘሎ ሰሙን ብተመሳሳሊ መደብ ስጋብ ንራኸብ፣ ሰላም፣ ደሓን ቀንዩ።